መልሰይ ንሕቶኻ ብኣወንታዊ ምቕባል እዩ ነይሩ። ግን ማርታ፣ ግን ወዲ ግን ኣይተስምዕኒ በጃኺ። መልስኺ ሕራይ ተዘይኮይኑ ኣነ ክጽለል እየ። ኣንታ ናይ ቆልዓ ገለ መሲልካ ብድኳን ገለ ክትጥብረኒ? ተዓዛዚብና ኣለና። ኣነ ግን ናትካ ጽቡቕ እምበር ናትካ ክፉእ ኣይደልን እየ። ሰሚዕካ ኣለኻ? ዛኪ ደው በለለይ። ካብ ሕጂ ምሳኻ ወዲኤ ኣለኹ። ወዲኤ ኣለኹ ምሳኻ። እግዚኣብሄር ግን ኣይተጋደፈንን። ማርታ ትበሃል ብርኽቲ ሓፍቲ ኣዳልዩለይ። ካብ መሬት ኣልዒላ ሰብ ገይራትኒ። ስለዚ ሰብ ዓቕሙ ክገብር ዓቕምኻ ኢኻ ጌርካ። እሞ ኣነ ፋራ እየ ማርታ። ዋ፣ ኣንተ ተኾንካ ኢኻ ንዓይ ዘረባ ቆልዑ ስእልካ ትደጋግመለይ ዘለኻ። ዘረባ ቆልዑት ከ ኢልኪ? ማርታ፣ ናብ ቆልዑት እኮ ኢኽን ቀይርክናና ዘለኻ። ርዳእኪ ኣሎ ድዩ? ትዛረቦን ትገብሮን ትፈልጥ የለኻን። ካብ ስምዒት ወጺኻ እንዶ ክትነብር ፈትን። ብስምዒት ኣፍቂርካኒ፣ ብስምዒት ገዲፍካኒ፣ ሕጂ ኸኣ ብስምዒት ኢኻ ትምለሰኒ ዘለኻ። ገንዘብ የብለይን፣ ሓዳር የብለይን። ብኹሉ ምሉ ዚሮ ዝተረፍኩ ሰብ እየ። ማእቲ ዝተማሰ ድማ እዛ ከዓከ? ኣታ ስቕ በል። ኣነስ ሓዳር ኣለኒ ድዩ? ኣታ ባዕልኻ ትፈልጥ። ዋ፣ ንማርቴላ ግድን ክነግራ እየ። ቅድም ንዓ ክነግረኪ ኢለ እምበር። ንሕና ሓንቲ ግዜ ከይተመርዓናስ ግድን ምዕዳይ ኢኺ። ሰሪ ማሪ። ነቲ ዝበልኩ እንታይ ጌርኪ? ወላ ሓንቲ። ዋይ፣ እዚኣ ወላ ሓንቲ ክትፈትዋ። ሕጂ ግደፊ እሞ፣ ስትረስ ወዲ ስትረስ ኣይትእተዊ። ርግእ ኢልካ ሕሰበሉ። ኦፋ፣ ኣምዛኪ እኮ። ንምንታይ እየ ርግእ ኢለ ዝሓስበሉ ኣነ? ኣነ ክንደይ ነገራት ኣጋጭየ ዝኸይድ ሰብ እየ እኮ። ታሪኸይ ኣይመጸክን ኣሎ። እዋ። እሞ ንሕና ኸኣ ኣጋጪኻ ከይትገድፈና ንፈርሕ።